ሰላም ሰላም፣ ከመይ ኣምሲኹም? ኩልኹም ኣብ ዘለኹሞ ሰላም ክትህልዉ እናተመነኹ፣ ሕፅር ዝበለት ኣናሊሲስ ናይ ጎልድ ነዚ ዝመፅእ ዘሎ ኤሽያን ሴሽን እንታይ ክንፅበያ ኢና ብሕፅር ዝበለ ክንሪኣ ኢና ማለት እዩ። ከምቲ ኣብ ናይ ቀትሪ ክላስና ዝወዓለ ማርኬት ድሕሪ ነዊሕ ኣኩሚሌሽን ኣብዚ እንድሕር ርኢናዮ፣ ኣዝዩ ብሉፅ ዝኾነ ብሬክኣውት ድሕሪ ምግባር፣ ሪቴስት ድሕሪ ምግባር ኦል ዘ ወይ ማርኬትና ከባቢ 500 ፒፕ ዝኸውን ስትሬት ኣወይ ክወርድ ክኢሉ ማለት እዩ። ሕጂ ኣብዚ ወሪድዎ ዘሎ ድማ እንታይ ኣለና? እዚ 4328 ኣዝዩ ኣገዳሲ ዝኾነ ኤርያ ኦፍ ቫልዩ ኣለና። ዋላ ኣብ ናይ 4 ኣዋር ታይም ፍሬም እንድሕር ቀይርናዮ ድማ ቨሪ ክሊር ዝኾነ ፕራይስ ኣብዚ ኣለና። ኣት ዘ ሴም ታይም እዚ ሙሉእ ኤክስፓንሽን ድማ ካብዚ ጀሚሩ፣ ሕጂ ድማ ማርኬትና ኤግዛክትሊ ንዕኡ ሪትሬስ ገይሩልና ኣብዚ መፂልና ኣሎ ማለት እዩ። ስለዚ እንታይ ክንፅበ ኢና ሕጂ? ኣብ ናይ ስሞለር ታይም ፍሬም እንድሕር ርኢናያ ንእሽተይ ሪጀክሽን ንርኢ ኣለና። ፕራይስ ናይዚኣ ሪጀክሽን ብድሕሪኡ ሚቲጌት ክትገብረልና 4334 ኤርያ ናይዚኣ ብሬክኣውት ሽዑ ኢሚድየትሊ ፕራይስ ክሳብ 4386 እዚኣ መበገሲ ናይዛ ትረንድ ማለት እዩ፣ ክሳብ ኣብዚኣ ናይ ምውፃእ ተኽእሎ ክትህልወና። በንፃሩ ድማ እዚ ሕጂ መወከሲት ነጥብና 4328 እያ። እዚኣ እያ መወከሲት ነጥብና ማለት እዩ። ፕራይስ ኣብ ዝኾነ ግዜ 4328 እንድሕር ብሬክ ገይርልና ግን ዋላ ኣብ ናይ 4 ኣዋር ታይም ፍሬም ክንሪኣ ኢና፣ ስትሬት ኣወይ ማርኬትና ናብ 4225 ክሳብ ኣብዚኣ ናይ ምውራድ ተኽእሎ ክህልዎ እዩ ማለት እዩ። ስለዚ ኣዝያ ኣብ ኣገዳሲ ቦታ መፂኣትና ኣላ። እቶም ሴል ሒዝኩማ ዝወዓልኩም ኮንግራጁሌሽን፣ ብጣዕሚ ብሉፅ ሴል ኢና ንርኢ ዘለና። ሕጂ ድማ ፕራይስ ንእሽተይ ፑሽ ቱ ዘ ዳውን ኣብ ማርኬት ኦፐን ማለት እዩ። ድሕሪ there is high probability ከምዚኣ ናይ ምርኣይ ማለት እዩ ቡሊሽ። ብሓፈሻ ኣባቭ 4328 እንድሕር ሙሉእ ብሙሉእ ሪጀክሽን ሂባትና ባይ ፖዚሽን ክንርኢ ኢና። በንፃሩ ድማ 4328 ሙሉእ ብሙሉእ እንድሕር ብሬክ ገይራትና ከዓ ኦል ዘ ወይ ናብ 4225 ክሳብ ኣብዚኣ ማለት እዩ፣ ክሳብ ኣብዚኣ ሴል ኦፍ ክንርኢ ኢና ማለት እዩ። ሕጂ ኣብ ናይ ባይ ቅድሚ ኣብዚኣ ምብፃሕና፣ ቅድሚ 4386 ኣብዚ ቅድሚ ታርጌትና ምግባርና ሓንቲ ኣገዳሲ ዝኾነት ኤርያ ኦፍ ቫልዩ ኣላትና። ኣብዚኣ እንድሕር ርኢናያ ብናይ ስሞለር ታይም ፍሬም ፕራይስ 43 ቀዲሙ ናብዚኣ ክትመፅእ ማለት 4352፣ ብድሕሪኡ ድማ ፕራይስ ናይዚኣ እንድሕር ብሬክ ገይራትና እንደገና ካልኣይ ፖዚሽን ክንኣቱ ንኽእል ኢና ማለት እዩ ክሳብ ኣብዚኣ። ስለዚ ጎልድ ጃስት ቁሩብ ምፅባይ ጥራሕ እያ ተድሊ ድሕሪ ማርኬት ኦፐን። በንፃሩ 4328 እንድሕር ብሬክ ገይራ ድማ ኦል ዘ ወይ ሾርት ፖዚሽን ስቶፕ ሎስ ናህና ኣባቭ ጌርና ክንሕዝ ንኽእል ኢና። እዚኣ ብጣዕሚ ዝበለፀት ሰትኣፕ እያ ዘላ። እቶም ኤሽያን ሴሽን ትሬድ ትገብሩ ከምዚኣ ጌርኩም ክትፅበይዋ ትኽእሉ ኢኹም ማለት እዩ። ብልፅቲ እያ፣ ጥራሕ ሪስክና ማነጅ ንግበር። ኦቨርኦል ሕጂ እንድሕር ርኢናዮ፣ ሎማዓንቲ ዳርጋ ሙሉእ መዓልቲ ብናይ ቢሪሽ ማርኬት ኢና፣ ዋላ ካብ ትማሊ እውን፣ ትማሊ ምሸት ተርኢናዮ 1፣ 2፣ 3፣ 4፣ 5፣ ዳርጋ 40 ሰዓት ቢር እዩ ዘሎ ማለት እዩ። ስለዚ 4328 እንድሕር ብሬክ ገብረልና ክኢሉ ድማ ፅባሕ ሙሉእ መዓልቲ ሾርት ክንውዕል ንኽእል ኢና ክሳብ ኣብዚኣ ማለት እዩ። ሶ ከምዚኣ ጌርና ማርክ ጌርና ንፅበያ። ብጣዕሚ ብልፅቲ ሰትኣፕ፣ ብልፅቲ ትሬድ እያ ዘላትና። ሪስክና ማነጅ ንግበር። Thank you so much.